ናይ ኣውስትራልያ ዜግነት ንዝነበራ እሞ ካብ ቱርኪ ንትስጎግ ሰበይቲ ብዘይ ኣግባብ ዜግነታ ክሕደግ ብዝወሰደቶ ውሳኔ ኣውስትራልያ ብግብዝና ትኽሰስ። እቲ ውሳኔ ነታ ሰብ ማለት ካብ 6 ዓመት ዕድሚኣ ኣትሒዛ ዋላ ሓንቲ ርክብ ምስ ዘይነበረ ሃገር ናብ ኒውዚላንድ ክትጥረዝ ዘግብር እዩ። ትማል ምሸት 16 ለካቲት ቤት ጽሕፈት ቀዳማይ ሚኒስትር ስኮት ሞሪሰን ነቲ መንግስቱ ዝወሰዶ ስጉምቲ ሃናፂ እዩ ኢሉ ገሊጽዎ እኳ እንተነበረ መንግስቲ ኣውስትራልያ ናይ ሱሃይራ ዓደን ኣውስትራልያዊ ዜግነት ክቕንጥጦ ምውሳኑ ኣውስትራልያ ምስ ናብ ኒውዚላንድ ዝነበራ ዝምድና ከም ዘዳኽሞ ዘጠራጥር ኣይኮነን። ሚኒስተር ምክልኻል ቱርኪ እታ ሰበይቲ ምስቲ ግብረ ኣሸባሪ ጉጅለ እስላማዊ ሃገር ትሰርሕ ከም ዝነበረት ብምግላጽ ናብ ካልእ ሃገር ክትጥረዝ መደብ ከም ዘለዋ ገሊጹ ነይሩ። ዓደን ብናይ ኣውስትራልያ ፓስፖርት ናብ ሶርያ ጌሻ ነይራ። ንሳ ኣብ 6 ዓመት ዕድሚኣ ምስ ስድራኣ ናብ ሜልበርን ምንባር ዝጀመረት እያ። በዚ እውን ናይ ኣውስትራልያ ዜግነት ረኺባ። ኣብዚ እዋን ኣውስትራልያዊ ዜግነታ ስለተሓድገ ቱርኪ ናብታ ተወለደትላ ሃገር ማለት ናብ ኒውዚላንድ ክትጥርዛ እያ። መራሒት ሰልፊ ተቃዋሚ ኒውዚላንድ ጁዲስ ኮሊንስ ንሬድዮ ኒውዚላንድ ኣብ ዝሃበቱ ሓበሬታ ዝበዝሕ ክፋል ህይወት ናይታ ሰበይቲ ኣብ ኣውስትራልያ ዝነበረ ኮይኑ ኒውዚላንድ ብምንታይ ሞራላዊ ግዴታ እያ ድንጋፀ ክትህባ ኢላ ጓል 6 ዓመት ከላ እያ ከይዳ ሕልፍቲ ክትከውን ኣይገበርናያን። ንሳ ናይ ኣውስትራልያ ፀገም ክትከውን ዝግበኣ ኣብ ክንድኡ ንሕና ኢና ነቲ ጉዳይ ሒዝናዮ ተሪፍና። ስለዚ እስከ ሕጂ ኣብያተ ፍርዲ ቱርኪ እንታይ ከም ዝውስን ንርአ። ይኹን እምበር ነቶም ክልተ ደቃ እድንግፀሎም እየ። ከመይ ዝበለ ፀገም ካሕልፉ ከም ዝኽእሉ ምሕሳቡ ዘፀግም ኣይኮነን። ናይ ኒውዚላንድ ቀዳመይቲ ሚኒስትር ጃሲንዳ ኣርደን ቅድሚ ሕጂ ብዛዕባ እዚ ጉዳይ እዚ ንኣውስትራልያ ኣሰሚዓ ነይራ። ናይ ኒውዚላንድ ዜግነት ዘለዎ ሰብ ዋላ እውን ህፃናት ከለው ናብ ኣውስትራልያ እንተግዒዞም ከቢድ ገበን ከም ዝፍፀም ንዝገልጽ ፖሊሲ ኣውስትራልያ ኣመልኪታ ገሊፃ ነይራ። ብዛዕባ ጉዳይ ሱሃይራ ዓደን ዝምልከት ሚስ ኣርደን ኣብ ዝገለጸትሉ እዋን ምስ ቀዳማይ ሚኒስትር ኣውስትራልያ ስኮት ሞሪሰን ዘለዋ ቅሬታ ክዝዛረብ ክኢላ ኣውስትራልያ ፀገማታ ናብ ሃገራ እናሰደደት ኣሸጊራ ከም ዘላን በዚ ጉዳይ ከም ተሓለለትን ኣፍሊጣ I was then informed in the following year that Australia had unilaterally revoked the citizenship of the individual involved. You can imagine my response. ብድሕሪ ኣብታ ቀፂላ ዝነበረት ዓመት ኣውስትራልያ ንዜግነት ናይታ ናይዚ ጉዳይ ተሳታፊት ዝኾነት ከም ዝቐንጠጠ ተነጊሩኒ። እንታይ ምላሽ ከም ዝሃብኩ ምግማት ይከኣል እዩ። ካብቲ ግዜ ቲኔጆ እቲ ዝገብርዎ ውሳኔ ጌጋ ከም ዝኾነ ንኣውስትራልያ ነጊርና ኢና። ነዚ ኣረኣያ እዚ ካብ ሕጂ እውን ነልዕሉ ኣለና። ሓንቲ ሰብ ምስ ክልተ ንኣሽቱ ደቃ ኣብ ቤት ማእሰርቲ ዝሕዘሉ ኩነታት ስለ ዘሎ እዩ። ሕጂ ዝግደሰሉ ጉዳይ ምስ ናይቶም ቆልዑ ኩነታት ኣብ ግምት ብምእታው ጥራይ እዩ። እንተኾነ ስኮት ሞሪሰን ነቲ ኣውስትራልያ ንጉዳይ ሚስ ዓደን ዝምልከት ሓላፍነት ንዘይምስካም ብመሰረት ሕጊ ፀረ ግብረሽበራን ሃገራዊ ፀጥታን ዜግነታ ቀንጢጡ እቲ ፀገም ናባና የስክሮ ኣሎ ዝብል ክሲ ሚስ ኣርደን ኣይተቐበሎን። Australia's interest here is that we do not want to see terrorists ናይ ኣውስትራልያ ተገዳስነት ኣብዚ ምስ ናይ ግብረሽበራ ውድባት ዝቃለሱ ኣሸበርቲ ናይ ዜግነት መሰል ክዘናግዕሉ ኣይንደልን ኢና። እዚ ድማ ነቲ ካልኣይ ከም ፀላኢና ናይ ሃገርና ዝጥቀምሉ ይገድፍዎ እዮም ዝብል ግምት ኣለኒ። ኣውስትራልያውያን ምስ ዝሰማምዑ ይመስለኒ። ፕሮፌሰር ኣህጉራዊ ርክብ ኣብ ኦቶጎ ዩኒቨርሲቲ ሮበርት ፓትማን ጃሲንዳ ኣርደን ነቲ ኣብ ሞንጎኣን ስኮት ሞሪሰንን ብብሕቲ ዝረብ ዘረባያ ኣብ ቅድሚ ህዝቢ ተዛሪባቶ ዘላ ኢሉ I think the Prime Minister's worked hard to persuade Mr. Morrison in private. እታ ቀዳመይቲ ሚኒስትር ንሚስተር ሞሪሰን ብብሕቲ ንምእማን ብዙሕ ዝፃዓረት ኮይና ይስማዓኒ። እዚ ግን ፅልዋ ይነበሮም። ዕረ ሕሉፍ ሓሊፉስ ሚስ ዓደን ዝሓለፈ ዓመት ብዘይ መጠንቅቕታ ናይ ኣውስትራልያ ዜግነት እተቐንጠጠት
እዚ ድማ ነቲ ፀገም ዳርጋ ሙሉእ ብምሉእ ኣብ ሕቑፍ ኒውዚላንድ እዩ ኣትይዎ ዘሎ ስለዚ እዚ መገዲ እዚ ክልተ መገዲ ኣለዎ ተኣማንነት ብኻልእ ኣባሃላ እዚ ጉዳይ እዚ ብወግዒ ክንፀባርቕ ኣለዎ እዚ ጉዳይ ኣብ ኣውስትራልያን ኒውዚላንድን ጥራይ ኣይኮነን ዝሕፀር ብዙሓት ምዕራባውያን ሃገራት ዜጋታትን ኣብቲ መብዛሕትኡ ግዜ ኣብ ጎኒ እስላማዊ መንግስቲ ዝኾነ ውግእ ሓድሕድ ሶርያ ክሳተፉ ከለዉ ርኤን ኣለዋ ብዙሓት ከዓ ነቲ ኩነታት ሙሉእ ብምሉእ ብሓላፍነት ክወስዳሉ ኣይደልያን እዚ ዘይሓላፍነታዊ ጉዳይ እዩ ፕሮፌሰር ፓትማን ከም ዝገልጾ ጃሲንዳ ኣርደን ብሳላቲ ንለበዳ ኮቪድ ኮነ ነቲ ኣብ መስጊድ ክራይስት ቸርች ዝረኣየቶ ብቕዓት እቲ ዘለዋ ሓያል ኣህጉራዊ ተቐባልነት ተጠቒማ ሙሉእ ተኣማንነት ገይራ መትከላ ከተነፅር ክኢላ ኣላ ኣብዚ እዋን እዚ ብግልፂ ክትዛረበሉ ዝግባእ ጉዳይ ከም ዘለዋ ኮይኑ ይስማዓኒ ኣብ ከባቢኻ ዘሎ ንኣሽቱ ነገራት ኣይኮነን ኣብ ከምዚ ኩነታት ኣውስትራልያውያን ነዚ ፀገም ንምፍታሕ ግብዝነትን ሕፅረት ስትራቴጂካዊ ክውንነትን የርእዩ እዮም ዘለው እቲ ካብ ቤት ፅሕፈት ስኮት ሞሪሰን እተወስተ ሓሳብ ኣብዚ ጉዳይ እዚ ክሳዕ ሕጂ እተወስተ ስጉምትታት ብዘየገድስ ኒውዚላንድን ኣውስትራልያን ዝተሓላለኸ ጉዳይ ከም ዘለዎ ይእመና እየን ይብል እዚ ከምዚ ንከሎ ኣውስትራልያን ኒውዚላንድን ነዚ ፀገማት እዚ ብናይ ርክብ መንፈስ እየን ክፈትሕኦ ዘለወን ይብል ጁዲት ኮሊንስ ግና ኣብ ቀረባ ግዜ እቲ ርክብ ክመሓየሽ ዘሎ ተኽእሎ ኣዝዩ ኣፀጋሚ ኮይና እያ ትረኽቦ a country that actually a lot of New Zealanders live in. መንግስቲ ኒውዚላንድ ምስ ሓንቲ ብዙሓት ኒውዚላንዳውያን ዝነብሩላ ሃገር ምድርዳር ዘለዎ ፀገም ይርዳእኒ እዩ ብዙሓት ኒውዚላንዳውያን ናብ ኣውስትራልያ እዮም ዝጥምቱ ኣብኡ እውን ስድራ ቤት ኣለዎም ስለዚ ኣብ ኣፀጋሚ ኩነታትን እዮም ዘለው ሓደ ካብቲ ጉዳያት ናይ ኣውስትራልያን ኒውዚላንድን ካብቲ ኣውስትራልያ ንኒውዚላንድ ትደልዮ ንላዕሊ ኣውስትራልያ ንኒውዚላንድ ተድልያ ዝብል ኣረኣያታት ኣሎ ናይ ሰልፍ ለበር ተጣባባቂት ሚኒስተር ጉዳያት ወፃኢ ፔንዎንግ ንኤቢሲ ብዛዕባ እዚ ዘይምስምማዕ ክልቲኦም መራሕቲ ንህዝቢ ዘስምዖ ዘሎ ኩነታት ሕማቕ ኢላ Well, Australian governments always have to look to the safety of Australians and our national interests. ናይ ኣውስትራልያ መንግስታት ኩሉ ግዜ ብዛዕባ ድሕነት ኣውስትራልያውያንን ሃገራዊ ረብሓናን ክግደሱ ኣለዎም ይኹን እምበር ሰባት መንግስቲ ኣውስትራልያ ምስ ናይ ኒውዚላንድ መሻርክቱ ዘሎ ዝምድና ብሕማቕ ምፅባዮም ርትዓዊ ይመስለንን ስለዚ እዚ ዓይነት ዘይምስምማዕ በቲ ኣብ ቅድሚ ህዝቢ ዝቃላሕ ዘሎ ኣገባብ ዘሎ ኮይኑ ኣይስማዓንን ወሃቢት ቃል ካውንስል ደቂ ኣንስትዮ እስላም ኒውዚላንድ ኣንጁም ራሕማን ንሬድዮ ኒውዚላንድ ኣብ ዝሃበቶ ቃል እዚ ሱሃይራ ዓደን ጓል 6 ዓመት ካብ ኒውዚላንድ ክትወፅእ ከላ ሕሉፍነት ሒዛ ተሰዲዳ ዝበሃል ዘይመስል ዘረባ ኢላ ኣውስትራልያ ነቲ ፀገም ናብ ካልኦት ሃገር ኣብ ክንዲ ምስጋራ ናይ ዳግመ ሕውየትን ናይ ካብ ሕሉፍነት ምግልጋል ስራሕን ብምስራሕ ንስድራ ቤታዊ ደገፍ ሓዊስካ ክሰርሕ እዩ ዘለዋ ውሽጦም መስርዑ ከትሕዝዎ ኣለዎም ዝኾነ ሕጋዊ ኣሰራርሓ እንተሃልዩ ወይ ከዓ ብዝኾነ መገዲ ነዛ ሰበይቲ እዚኣ ክወስድዋ ከም ዝግደዱ እንተኾነ ግና ሞራላዊ ሓላፍነት ከም ዘለዎም እንተልዩ ኣይፈልጥን ኣህጉራዊ ማሕበረሰብ ንኣውስትራልያ ኣብ ልዕሊ ሓደ ዓብዪ ክፋል ናይ ህይወቶም ኣብታ ሃገር ንዘሕለፉ ሰብ ባዕላ ንክትኣሊ ፀቕጢ ክገብር እዩ ዝብል ግምት ኣሎኒ